نايلومي مصنعت مصحف قدوسنا كمتي كلاتنا حسابنا كنهبز أنحنا كاب رومي معرف حموشته كاب قطر حدا كساب 11 زلو ايو مجمرانتي كاب قطر حدا كساب 11 زلو خفل خنبب ايمو منفس املاح زمهارن دما انا ككافلكم مالتي كمزي يبل رومي حموشته كاب قطر حدا كساب 11 امبعرسي بأمنت كاب تصدقنا مس املاح بقويتانا يسوس كريستوس سلامي حلونا بؤخا نابز زلنا يتأقى بأمنت مئتاو زرخبنا بتسفى خبري أملاخو نمكا حالونا قناخة بتسأبابا دما نمكا حنبر تتسأباباس تعقست خمزة متسس لزفلتنا بزت راي ايكونن تعقست دما مفتان تمفتانون تسفى بتتوابنا منفس قدوس فقر أملاخ أبلب بناس لزفسسة تتسفى دما يتحفرنيا قنا دخومات كلنا كريستوس بجيزيو مأنتي عمتي موتى أب كندي حدث عادق زموت قوا زركب يمثلن اندعي أب كندي تتصبق زجبر له خمو زدفرسي من الباش أي متسعنا نخون جناخه نحنا جنا حت عن كلنا كريستوس أب كندنا مويتي مو أملاك تافقرو نعنا بزي يريالو أم بعرسي حج بدمو مستعدنا دعا كندي كابتو قطعو بو أزينا زين دهن صلعتو خلنا مس أملاخ بموت ودو تعرقنا كاب تعرقنا دعا كندي بهيوت أزينا زين دهن جناخه بقويتانا يسوس كريستوس بو حج إرك زرخبنا بأملاخو نمكح علو نمبر إزت راي أيكونا نبلنا خبرن قويتا يكون هوريا باولوس كمتي أبزا حلفو مقرافات زرعنا يو كسا أبزا مقراف زي أزبتح بزعبا استفلالي عرقستي إنا تزاربي متيو كم معرف حدا كساب 4 حواري باولوس وانجيل مالت انتاي مالت كم زخونة وانجيل بزعبا صدقي أملاخ كم ززارب صدق أملاخ بيسوس كريستوس أبيلو خم توحبه كل سب سلزحات كبر أملاخون سلزقودلو موت كم زقبو እግዚአብሔር አምላክ ነዚህ ሽግርና መፍትሄ ከም ዝገበረሉ እግዚአብሔር አምላክ ናይ ዘላለም ህይወት በክርስቶስ ኢየሱስ ከም ዝሃበና እዚ ናይ ዘላለም ህይወት ድማ ውህበት አምላክ እምበር ሕጊ ብምሕላው ዝርከብ ካብ ዘይኮነ ነዚ ኸሪኤና ኣብ ምዕራፍ 4 ንአብርሃም ካብ አምነት ወሲዱ አብርሃም ንእግዚአብሔር አሚኑ ከም ዝጸደቀ ወይ አብርሃም ቅድሚ ሕጊ موهابو بأمنت زتصدق سب كم زخونة كمتي أب إفسون كلتا كاب شمونتك ساعة شعة زبلو حدا قوا كاي مكحسي كاب جبري أيكون نمو بأمنت بتسقعكم زدحانكم إذا خاوهبت أملاخ ينبر كابهاتكم أيكون زبل بأمنت بتسقعمبر بسرح كم زي تصدقنا وي كم زي دحنا كم مقراف حدا كساب مقراف 4 أبزلو خفلتات الناس زاربنا يمسيو أمعرف حموشته مسبت أقدمو انكو من قدي مدحان بأمنت بتأقاهم زخونة نجيرو الناس لزيز أنها كاتسيلو بزعبا ناي مدحان تقمتات نام الزراب كاتو خلو نري معرف حموشته مدحاننا تقمتات ناي مدحاننا يززارب زلو أتي قدامي تقمي ناي مدحان سلام مركابي أمين زيابيري مسكن انتاي لو كجمر كله امبارسي إلو جمر زخفلزي امبارسي زبل قال نتي أقدمو كزاربولو زصنها حسابن نزي حج كزاربولو دلي زلو حساب زراخب دلدلي حقيدو قدوسان مراف حموشت حدا انتاي يبل امبارسي إلو بأمنت كاب صدقنا مس أملاح بقويتانا يسوس كريستوس سلام يحلونا يبل امبارسي بأمنت كاب صدقنا زبل قال مسايدو لهم قدوسان امبارسي بأمنت كاب صدقنا زبل قال انتاي زمهرنا انتاي زملاختنا اندحر إلنا بأمنت كم صدقنا وي بأمنت كم صدق يزحبرنا وي زنقرنا خبر نقويتا يخون امين دو بمنم كتصدق اي تخيلني خامت ايوبا صقيتو ززاربولو زنبره سب بأمنت رايز كتصدق زخيل እግዚአብሔር ስሙ ይባረክ
እምበኣር ሲሉ ብእምነት ካብ ጸደቕና ኢሉ እዚ ብእምነት ካብ ጸደቕና ዝብል ቃል እንታይ ዘመላኽተና እንድሕር ኢልና ብእምነት ከም ዝጸደቕና ወይ ድማ ብእምነት ከም ዝጽደቕ እዩ። እግዚአብሔር ስሙ ብሩኽ ይኹን አሜን። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃልወና ክብል ከሎ እንታይ ማለት እዩ? ኣነ ንስኻትኩምን ጽቡቕ ጌርኩም ስምዕነ ቅዱሳን ኣነ ንስኻትኩምን ነቲ ኢየሱስ ጥራይ ዝህቦ ሰላም ወይ ነቲ ብኢየሱስ ክርስቶስ ብምእማን ዝርከብ ሰላም ብመስዋዕቱ ኢና ረኺብናዮ። አሜን ዶ ኣለኹም ዶ ምሳይ? ቀደም ኣነ ንስኻትኩምን ምስ ኣምላኽ ባእሲና ነርና። ኣነ ንስኻትኩምን ቀደም እንታይ ነርና? ምስ ኣምላኽ ባእሲና ነርና። ሕጂ ግን በቲ ኢየሱስ ክርስቶስ ኣብ መስቀል ቀራንዮ ዝኸፈሎ ዋጋ እግዚአብሔር ኣምላኽ ብመስዋዕቲ ኢየሱስ ክርስቶስ ስለ ዝዓገበ ምስ ኣምላኽ ምትዕራቕ ወይ ድማ ሰላም ኮይኑና ክብሪ ንሽሙ ይኹን። እንታይ ይብል ብትግርኛ እንታይ እዩ ዝብል? እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታ ኢየሱስ ክርስቶስ ሰላም ይሃልወና እዩ ዝብል። በእንግሊዝኛ ከይድና ክንንብቦ ከለና ነዚ ቃል እቲ ምስ ኣምላኽ ብጎይታ ኢየሱስ ክርስቶስ ሰላም ይሃልወና ዝብል ቃል ምስ ኣምላኽ ብጎይታ ኢየሱስ ክርስቶስ ሰላም አለና እዩ ዝብል። አሜን ዶ? ንሱ ይኻ ትኽክል። እንታይ ይብል? therefore being justified by faith we have peace with God through our Lord Jesus Christ. አሜን ዶ? ሰላም ይሃልወና ዘይኮነ ሰላም አለና። ኦልሬዲ ምስ ኣምላኽ ሰላም ኮይኑ እዩ። ምስ እግዚአብሔር ኣቦ ሰላም ኮይኑ እዩ። ኢየሱስ ክርስቶስ ነቲ ከልካሊ ቐጽሪ ኣፍሪስዎ እዩ። ዕርቂ ኮይኑ እዩ ዝብለና ዘሎ ኢየሱስ ክርስቶስ ጎይታ እዩ። ምክንያቱም እቶም ብእምነት ብኢየሱስ ክርስቶስ አሚንና ዝጸደቕና ሰባት ምስ ኣምላኽ ምትዕራቕ ኮይኑና ኣሎ፣ ሰላም ኮይኑና ኣሎ። እቲ ብኢየሱስ ዝርከብ ሰላም ብኢየሱስ ምስ ኣመንና ረኺብናዮ ኢና። እቲ ቀዳማይ ብኢየሱስ ክርስቶስ ናይ ምእማን ጥቕሚ እምበኣር ሰላም እዩ። እግዚአብሔር ስሙ ይባረክ አሜን። ኣብ ኤፌሶን 2 ካብ 14 ክሳብ 18 ከይድና ክንንብብ ከለና እንታይ ይብል? ንሱ ይብል ንሱ ማለት ኢየሱስ ክርስቶስ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቐጽሩን ዘፍረሰ ሰላምና እዩ እሞ ብርእሱ እርቂ እናገበረ ካብዞም ክልተ ሓደ ሓድሽ ሰምዕንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ስኢሩ ብመስቀሉ ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቆም። ክብሪ ንጎይታ ይኹን። ንኽልቴና ብኡኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩን ሰላም ኣበሰሮም ይብለና። እግዚአብሔር ስሙ ይባረክ። ካብዚ ክፍሊ እንታይ ኢና ንመሃር? እቲ እንኮ ምስ ኣቦ ዘተዓረቐና መንገዲ ሰላም ኢየሱስ ክርስቶስ ከም ዝኾነ ክብሪ ንጎይታ ይኹን። ኣብ ዮሐንስ 10 ካብ 7-10 ከይድና ንንብብ ከለና እንታይ ይብለና? ሽዑ ኢየሱስ ከም ብሓድሽ በሎም እቲ ደጋ ኣባጌ ኣነ ከም ዝኾንኩ ብሓቂ ብሓቂ ብለኩም ኣለኹ። እቶም ቀድመይ ዝመፁ ኩላቶም ሰረቕትን ጓሓሎትን እዮም፣ እተን ኣባጌ ግና ኣይሰምዖምን እየን። እቲ ደጋ ኣነ ብኣይ ዝኣቱ ክድሕን ክኣቱን ክወፅን መግዋስን ክረክብን እዩ። ሰራቒ ብጀካ ክሰርቕን ክሓርድን ከጥፍእልን ኣይመፅን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ ይብል። ኣብ ዮሐንስ 14 ቁጥሪ 6 ድማ ኢየሱስ ከዓ መንገድን ሓቅን ህይወትን ኣነ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ኢሉ። ኣብ ግብረ ሐዋርያት 4:12 ድማ ብኡ ክንድሕር ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ይብለና። ኣብ ቀዳማይ ጢሞቴዎስ 2:5 ድማ እንታይ ይብለና? ማለት ኣምላኽ ሓደ በይኑ እሞ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ ኢየሱስ ሓደ በይኑ ይብለና። እግዚአብሔር ስሙ ይባረክ። ነዚ ክፍሊ ንምንታይ ዘንብበልኩም ዘለኹ? እቲ እንኮ ምስ ኣቦ ዘተዓረቐና ወይ ድማ እቲ ምስ ኣቦ ክዕረቕ ዝደሊ እቲ እንኮ መንገዲ ኢየሱስ ክርስቶስ ጥራይ ከም ዝኾነ ምስ ኣምላኽ ብኸመይና ዕርቂ ኮይኑ እንድሕር ኢልና ብመስዋዕቲ ናይ ኢየሱስ ክርስቶስ ዕርቂ ኮይኑ እዚ ኣነ ንስኻትኩምን ረኺብናዮ ዘለና ሰላም
ብሆሙ ዝመፀ ሰላም ኣይኮነን ህይወት ክርስቶስ ዝተኸፍለሉ እዩ እግዚአብሔር ይመስገን ኢየሱስ ክርስቶስ ኣብ ክንዲ ሓይጣትና ኣብ ክንዲ በደልና ኣብ ክንዲ ምትሕልላፍና በጃ ስለዝኾነ ብናይ ኢየሱስ ክርስቶስ በጃ ምሕላፊና ነዚ ሰላም እዚ ረኺብናዮ እግዚአብሔር ይመስገን ኣብ ቁጥሪ 2 እንታይ ይብል ብኡ ኸዓ ናብዚ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኹ ንምካሓሉና ይብለና ኣነ ንስኻትኩምን በቲ ኢየሱስ ዝኸፈሎ ዓብ መስዋዕቲ ኢና ናብዚ ዘለናዮ ጸጋ ብእምነት ምእታው ኮይኑልና ኣሜን ዶ ምንም ስለዝገበርና ኣይኮንና ኣቐበት ስለዝወፃና ቁልቁለት ስለዝወረድና ኣይኮነን ኣነ ንስኻትኩምን በቲ ኢየሱስ ክርስቶስ ዝኸፈሎ ዓብ መስዋዕቲ ኢና ናብዚ ዘለናዮ ጸጋ ብእምነት ምእታው ኮይኑልና እግዚአብሔር ኣቦ ሓደ ወዱ እንተዘይሰደልና ኢየሱስ ዕዳና እንተዘይኸፍለልና እንተዘይብጀወና ነይሩ ምስ ኣምላኽ ሰላም ኣይመሓለወና ነይሩ ናብዚ ዘለናዮ ጸጋ ምእታውን ኣይምኾነልና ነይሩ እግዚአብሔር ኣቦ ኣዝዩ ስለዘፍቀረና ግን ንሓደ ወዱ በጃ ክኸውን ልኢኽዎ ምስ ኣምላኽና ከዓ ምትዕራቅ ኮይኑልና ክብርን ጎይታ ይኹን ኣሜን ዶ ካብዚ ዝዓቢ ኣብንዩስ እንታይ ኣሎ ሐዋርያ ጳውሎስ ብኡ ከዓ ናብዚ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኹ ንምካሓሉና ክብል ከሎ እንታይ ዝብለና ዘሎ ናብዚ ዘለናዮ ጸጋ ብእምነት ኢና ኣቲና ኣሜን ዶ ከምኡ ኢልና ከዓ ኣብዚ ሓለዋት ማለት ኣብ እምነት ንጽናዕ ዝብለና ዘሎ መልእኽቱ ሓጻርን በቃ ቀጥተኛን መልእኽቱ ናይ ሐዋርያ ጳውሎስ ኣብዚ ብእምነት ኢና ናብዚ ዘለናዮ ጸጋ ኣቲና ዘለና ናብዚ ህይወት እዚ ሰላም ዘለዎ ህይወት ዕረፍቲ ዘለዎ ህይወት ሓጎስ ዘለዎ ህይወት ጥዕና ዘለዎ ህይወት ብእምነት ምእታው ኮይኑና ዘሎ ኣብዚ ህይወት እዚ ንምጽናዕ ድማ እምነት ዝበሃል የድልዩ ብእምነት ካ ክንጸንዕ ኣለና ከምታ ናብዚ ህይወት እዚ ብእምነት ዝኣተናዮ ክሳብ መወዳእታ ድማ ምጽናዕ የድልዩ ዝብለና ዘሎ እግዚአብሔር ስሙ ይባረክ ናብዚ ጸጋ ብኾምኡ ዋላ ሓደ ዋጋ ከይከፈልና እኳ እንተ ኣቶና ናብዚ ጸጋ ንኽንኣቱ ግን ኢየሱስ ክርስቶስ እቲ ዝዓበየ መስዋዕቲ ከፊሉ እዩ ንሕና ከዓ ነዚ ኣሚንና ስለተቐበልና ኢና ናብዚ ጸጋ ብምእታው ረኺብና ክብሪ ንሽሙ ይኹን ናብ ኤፌሶን 4 ካብ ቁጥሪ 1 ክሳብ 9 ከይና ክንንብብ ከለና ነዚ ዝነግረና ኣሜን እንታይ ይብለና ኣብ ኤፌሶን 4 ካብ ቁጥሪ 1 ክሳብ 9 ንስኻትኩም ብዛዕባና ክዛረብ ከሎ ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቃ ስልጣን ኣየር ተመላለስኩም ብበደልኩምን ብኣበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም ንሕና ኩላትና ከዓ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና ከምቶም ካልኦትን ብባህርያና ደቂ ቁጣዓ ነበርና ግናኸ እቲ ብምሕረት ሓብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ ንዓና ብበደልና ሙታት ከለናስ ምስ ክርስቶስ ህያዋን ገበረና ብጸጋ ኢኹም ዝደሓንኩም ምስኡ ናተንሳኣና ኣብቲ ዝመጽእ ዘመናት ብህያውነቱ እቲ ብሉጽ ሓብቲ ጸጉኡ ብክርስቶስ ኢየሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ኸ ውህበት ኣምላኽ እምበር ካባኻትኩም ኣይኮነን ይብለና ብኡ ዝብል ቃል ንኢየሱስ ወኪሉ ዝኣተወ ቃል እግዚአብሔር ስሙ ይባረክ ብኡ ክብል ከሎ ብኢየሱስ ማለት እዩ ብኡ ብተስፋ ክብሪ ኣምላኹ ንምካሕ ኣሎና ኣመንቲ ኣብ ገዛ ርእሶም ኣይምክሑን ኣሜን ኣነ ንስኻትኩምን ምንም እንምካሓሉ ነገር የለን ምንም እንምካሓሉ ነገር የለን ኣመንቲ ኣብ ገዛ ርእሶም ኣይምክሑን በቲ ኢየሱስ ዝሰርሓልና ዓብ ስራሕ ግና ንምካሒና እግዚአብሔር ስሙ ይባረክ ኣብ ትንቢት ኤርምያስ 9 ካብ 24 ከይና ክንንብብ ከለና ብምንታይ ክንምካሕ ወይ ክንሕበን ከም ዘሎና ይነግረና ኣሜን እንታይ ኢሉ ነቢይ ጥበበኛ ብጥበቡ ኣይተሓበን ኢሉ ሓያል ከዓ ብሓይሉ ኣይተሓበን ኢሉ ሓብታውን ብሓብቱ ኣይተሓበን ይብል እግዚአብሔር
زحبنسي ازيو باه زبلن مو أنا أمدري محرتن فردن صدق زقبر እግዚአብሔር مخاني بمستوعالون بمفلاطون دا أيتحبن يبل እግዚአብሔር آمين كنمكح اندهر كوينا بزينا كنمكح زلنا أمبر كالي زمكح نجر يبلنان እግዚአብሔር سم يبارك هاري باولوس بتسفى خبري أملاخون نمكح اللونا إلو اتي تسفى بخبر أملاخ نايزل عالم هيوت عبي مدحان بزعبا خلقي متساعد كريستوس بحفشا بزعباتي أمتساعي زخون زملكت قالي آمين انتايلو بتسفى خبر أملاخون نمكحالو نايلو نمكحالو نقريلو بقى كبر أملاخ نايزل عالم هيوت اتي عبي مدحانا بزعبا خلقي متساعد كريستوس نحاسبنا نسو ترايزي كونس بزعبا متساعي زخون أنتو إيوبات تأصوز نبره نايشح عمت منقست ديو نايزل عالم هيوت ديو تمس قويتا نحلفو هيوت نحاسبنا اتا أنتو يكتأصوز تنعهم أين زي رعيتو إذن زي سمعتو عب لبزب زي تحاسبت እግዚአብሔር ነቶም ዘፍቅርዎ ዘዳለው ነገር ዝብሎክ አልአምላክ ንዑና ሳላሰልካ ይኻትምካሕ እግዚአብሔር ይመስገን ሐዋርያ ጳውሎስ ብዛዕባ እዚ ተስፋ ኣብ ዝተፈላለዩ ክፍልታት ናይ መልእኽትታቱ ብዝተፈላለየ መልክዑ ኣስፊርዎ እዩ ገለ ካብቲ ኣብ ዝተፈላለየ ናይ መጽሓፍ ቅዱስና ክፍልታት ካብ ተጠቕሱ ንኣብነት ብዛዕባ ካልኣይ ምጽኣት ክርስቶስ ኣብ ገላትያ 5:5 ኤፌሶን 1:18 ቲቶስ 2:13 ኢየሱስ ተስፋና ከም ዝኾነ ድማ ኣብ ቀዳማይ ጢሞቴዎስ 1:1 ኣመንቲ ዓበርን ነቐፋን ዘይብሎም ገይሩ ኣብ ቅድሚኡ ማለት ኣብ ቅድሚ እግዚአብሔር ከም ዘቆመና ድማ ቆሎሴ 1:22-23 ቀዳማይ ተሰሎንቄ 2:19 ኣብ ሰማይ ተስፋ ተነቢሩና ከም ዘሎ ድማ 1:5 ክብሪ ኣምላኽ ሮሜ 5:2 ካልኣይ ቆሮንጦስ 3:12 ቆሎሴ 1:27 ናይ ድሕነት ውሕስነት ድማ ኣብ ቀዳማይ ተሰሎንቄ 5:8-9 ናይ ዘለዓለም ህይወት ድማ ቲቶስ 1:2-3:7 ከምኡ ኣብ ዝተፈላለዩ ብዙሕ ክንጠቅስ ንኽእል ኢና ጽሒፉና ኣሎ ኣብ ቀዳማይ ዮሐንስ 3:2 ከምኡን ኣብ ካልኣይ ጴጥሮስ 1:4 ከይድና ክነንብብ ኮለና ኣመንቲ ኢየሱስ ክግለጽ ከሎ ንዕኡ ከም ንመስል ተማልቲ ኣምላኻዊ ባህሪኡ ከም ንኸውን ይነግረና ኣሜን እዚ የሐጉሰና እቲ ኢየሱስ ክርስቶስ ብኽብሪ ብመላእኽቱ ተዓጂቡ ክመጽእ ከሎ ዝኸውን ነገር እናሓሰብና ብኡ እናሰላሰልና ንምካሕ እግዚአብሔር ይመስገን ኣሜን ዶ ካብ ቁጽሪ 2-5 ዘሎ ቃል እንታይ ዘርኤና እንድሕር ኢልና ውጽኢት ናይ ሓደ ክርስቲያን ብጽሕናይ ኣሜን ኣብ ቁጽሪ ካብ ቁጽሪ 2-5 ነንብብ ኮለና እንታይ ይብለና ብኡ ኸ ናብዚ ዘለና ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኹ ንምካሕ ኣሎና ግናኸ ኢሉ በዚ ጥራይ ኣይኮንና ንምካሕ ግናኸ ብጸበባ ድማ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮንናን ትዕግስቲ ድማ ምፍታን እቲ ምፍታኑን ተስፋ በቲ ተዋሃበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሐፍርና ይብለና ኣብዚ እንታይ እዩ ዝብል ዘሎ ብተስፋ ክብሪ ኣምላኽ ጥራይ ኣይኮንናን ንምካሕ በቲ ኣብዚ ንክርስቶስ ክንነብር ኮለና ብዝረኽበና ጸበባውን ንምካሕ ኢና ምክንያቱም እቲ ኣብዚ ምድሪ ነሕልፎ ኩሉ ዕላማ ኣለዎ ይዝብለና ዘሎ ኣሜን ዶ እዚ ሕጂ ዋጋ ንኸፍሎ ዘለና ኣብ ብህይወትና ዋጋ ንኸፍሎ ማለት ብኻል ናይ ገዛእ ርእስና ህይወት እናነበርና ንኸፍሎ ዋጋ ዘይኮነስ እቲ ምእንቲ ክርስቶስ ኢና ዋጋ ንኸፍሎ ዕላማ ኣለዎ ሾቶ ኣለዎ እግዚአብሔር ይመስገን ኣሜን ዶ እግዚአብሔር ሲ ኩሉ ብዕላማ ዝገብሮ ብህይወትና ብዘይ ዕላማ ዝገብሮ ነገር የለን ኣብ እግዚአብሔር ራንደም ዝበሃል ኣጋጣሚ ዝበሃል ነገር የለን ኩሉ ዲዛይን ዝተገብረ ብዕላማ እዩ እግዚአብሔር ንኹሉ ዝገብሮ ሐዋርያ ጳውሎስ ብጸበባ ንምካሕ እምበር ምስ በለ ቀጺሉ ተዛረበ ቃል እንታይ ዝብል እቲ ጸበባስ ትዕግስቲ ከም ዘምጽእ እቲ ትዕግስቲ ድማ ምፍታን እቲ ምፍታኑ ተስፋ ከም ዘምጽእ ይዛረብ በሓጺሩ ኣብ ህይወትና
ዝገጥሙና ነገራት ዕላማ ኣለዎም ይዝብለና ዘሎ ስራሕ ኣለዎም ይዝብለና ዘሎ ፐርፐዝ ኣለዎም ይዝብለና ዘሎ ጎይታ ኢየሱስ ኣቀዲሙ ነቶም ቀዳሞት ሰዓብቱ ንሐዋርያት ኣብ ዓለም ክነብሩ ከለው ጸበባ ከም ዝህልዎም ነጊሮም ሓቀይደ ቅዱሳን እዚ ማለት ኣብ ዓለም ክሳዕ ዘሎና ካብ ጸበባ ነፃ ኣይኮንናን ማለት ኢየሱስ ብዛዕባ እዚ ኣብ ማቴዎስ 10:22 ማቴዎስ 24:9 ዮሐንስ 15 ካብ 18 ክሳዕ 21 ተዛሪቡ ነዚ ስኻትኩም ከድኩም አንብብዎ ስለዚ ኣብ ዓለም ኮለኹም ጸበባ ኣለኩም ግን ኣጀኹም ኣነ ንዓለም ስዒረያ ኢሉና እግዚአብሔር ይመስገን እንታይ ማለት እዩ ንስኻትኩምን ልዕሊ እዚ ጸበባ ክትነብሩ ኢኹም ነዚ ጸበባ ስዒርኩም ከምቲ ኣነ ሰዓርኩ ንስኻትኩምን ሰዓርቲ ኢኹም ይዝብለና ዘሎ ክትስዕርዎ ኢኹም ይዝብለና ኣሜን ዶ እግዚአብሔር ስሙ ይባረክ ኣብ ዕብራውያን 5:8 ከይድና ክንንብብ ከለና እንታይ ይብለና ወድኳ ክነሱ ኢሉ ሓቀ ወድኳ ክነሱ በቲ እተሰቀዮ ስቅያስ ምእዛዝ ተማሃረ ይብለና ብዛዕባ ክርስቶስ ክዛረብ ከሎ ናይ እግዚአብሔር ዓላማ ንነፍስ ወከፍና ንኢየሱስ ክንመስል እዩ ሓቀ ዶ ኣልቲሜት እግዚአብሔር እቲ ናይ መወዳእታ ዕላምኡ ኣብ ህይወትና እንታይ እንደሕር ኢልና ንወዱ ክንመስል ንኢየሱስ ክንመስል እዩ እግዚአብሔር ዝደልየና ንኢየሱስ ክንመስል ድማ በቲ ኢየሱስ ዝሓለፈ ጎደና ክንሓልፍ ናይ ግድን እዩ አሜን ዶ ኣለኹም ዶ ንኢየሱስ ክንመስል በቲ ኢየሱስ ክርስቶስ ዝሓለፈ ጎደና ክንሓልፍ ናይ ግድን እዩ መወከሲ ጥቕስታት ሮሜ 8 ካብ 17-19 ግብረ ሐዋርያት 14:22 ያዕቆብ 1:2-4 ቀዳማይ ጴጥሮስ 1:7 ቀዳማይ ጴጥሮስ 4:12-19 ዕብራውያን 12 ካብ 5-12 ከይና ክንንብብ ንኽእል ኢና ጸበባን ዝተፈላለዩ ፈተናታትን ኣብ ህይወትና ክንዓቢ በኩሉ ክንጸንዕ ዘይነበረና ባህሪ ክነጥሪ ንክርስቶስ ክንመስል ተማቃሊ ኣምላኻዊ ባህሪ ክንከውን እዮም ዝገብሩና ኣሜን ዶ ኣይመስለናን ክኸውን ይኽእል እዩ ነገር ግን ጸበባን ዝተፈላለዩ ፈተናታት ኣብ ህይወትና ዝመጹ ፈተናታት ማለት እዩ ክንዓቢ ናብ ማቹሪቲ እዮም ዘምጹና በኩሉ ክንጸንዕ ዘይነበረና ባህሪ ክነጥሪ ንክርስቶስ ክንመስል ተማቃሊ ኣምላኻዊ ባህሪ ክንከውን እዮም ዝገብሩና ኣነ ንስኻትኩምን ብዛዕባ መጻኢና ሓሰብና ጥራይ ኣይኮንና ንሕጎስ ዋላ ብዝሓለፍና መከራ ንሕለፍ ንሕጎስ ኢና ክብሪ ንጎይታ ይኹን ምክንያቱ መወዳእታና ንፈልጥ ኢና ከምቲ ኢዮባ ዝብሎ ዝነበረ መወዳእታናስ ክብሪ ነቶም ቀደም ዝፈለጦም ንዓዓቶም ፀውዖም ይብል ነቶም ዝፀውዖም ድማ ንዓዓቶም ዓጽደቆም ይብል ነቶም ዘጽደቆም ድማ ኣኽበሮም ይብል እግዚአብሔር ይመስገን መወዳእታና ክብሪ እግዚአብሔር ስሙ ይባረክ ስለዚ ናይ መወዳእታና እናራኣና ነዚ ሕጂ ዘሎ ነዚ ሕጂ ዝገጥመና ንዓሽቱ ሽግራት ንሓልፎም ማለት እግዚአብሔር ስሙ ይባረክ ሙሴ ንምንታይ ድዩ እቲ ጉዕዙ ወይ ድማ አገልግሎቱ ሳክሰስፉሊ ወዲዩ እንደሕር ኢልና ወይ ድማ ኢየሱስ ክርስቶስን ህይወት ሙሴን እንደሕር ኢልናዮ ኢየሱስ ክርስቶስ ነቲ ድሕሪ መስቀል ዘሎ ሓጎስ ርኢዩ ናይ መስቀል ሞት ተዓጊሱ ማለት በቲ ናይ መስቀል ጻዕሪ ዝወልዶም ውሉዱ ደቁ ርኢዩ ንዓይ ንዓኻትኩም ርኢዩ ናይቲ ናይ መስቀል ሞት ተዓጊሱ ሙሴ እውን ብተመሳሳሊ ካብቲ ብግዚኡ ብሓይጣት ዝርከብ ሓጎስ ምስ ህዝቡ መከራ መረጽ ይብለና መከራ ክመርጽ ዝገበሮ መከራ ስለ ዝፈቱ ኣይኮነን ነገር ግን ድሕርቲ መከራ ዘሎ ዓስቢ ርኢዩ አሜን ናብ ዓስቡ ኣተኪሩ ጠሚቱ ይዝብለና ስለዚ እንጥምቶ ነገር ክህሉ ኣለዎ ክብሪ ትጥምት እንድሕር ኮይንካ እዚ ሕጂ ተሓልፎ ዘለኻ ሽግር እዚ ሕጂ ተሓልፍዮ ዘለኽ ጸገም ጸበባ ኣይራእካን እግዚአብሔር ስሙ ይባረክ ሎሚ ፎከስና ክእረይ ክኽእል ኣለዎ ሎሚ ጠመተና ናብቲ ኢየሱስ ዘዳለወና ክኸውን ኣለዎ እግዚአብሔር ይመስገን መጽሐፍ ቅዱስን ከምኡ ይዝነግረና ናብቲ ናይ እምነትኩም ጀማሪኡን ደምዳሚኡን ዝኾነ ክርስቶስ እናጠመጥኩም ይዝብል አሜን ዶ
ስለዚህ ንኢየሱስ እናጠመትና እንኸዶ ጉዕዞይ ክርስትና ንሱ ስለቲ ኣብ ቅድሚኡ ዘሎ ሓጎስ ክብል ናይ መስቀል ሞት እተዓገሰ ይብለና ጎይታ ኢየሱስ ክርስቶስ ናይ መስቀል ሞት እትክፉ ኣማውታ እትክፉ እቲ ዓበይ ስቃይ ዘለዎ ሞት ክዕገዝ ዝገበሮ ድሕሪኡ ዝኸውን ድሕሪ ሞቱ ዝኸውን ነገር ስለ ዝረኣየ እግዚአብሔር ስሙ ይባረክ ስለዚ ንሕና ንጥምቶ ነገር እንድሕር ዘየሎ ክንስጉም ኣይንኽእልና ኣብቲ እግዚአብሔር ዝረኣየና ክንበፅሕ ኣይንኽእልን ኢና ኣብ ቁጥሪ 5 ሐዋርያ ጳውሎስ ወሲኹ ብዛዕባ ተስፋ ክዛረብ ከሎ እንታይ ኢሉ በቲ ተዋሃበና መንፈስ ቅዱስ ፍቅሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሐፍርና ይብለና እግዚአብሔር ይመስገን ኣነ ንስኻትኩምን ኣምላኽ ብመንፈስ ቅዱስ ኣቢሉ ፍቅሪ ኣብ ልብና ስለ ዘፍሰሶ ሓደ ኣነ ንስኻትኩምን ኣምላኽ ሳዕ ክንደይ ከም ዘፍቀረና ብኡ ፈሊጥና ኣለና ኣሜን ካልኣይ ድማ በተሐቀኛ ፍቅሪ ክነፍቅር ክኢልና ኣለና ክብሪ ንጎይታ ይኹን ኣሜን ብሓቂ ፍቅሪ ኣምላኽ ዝተረድኦ ሰብ ልክ ከም እግዚአብሔር ይዘፍቅር ኣሜን ዶ እታ ሰማያዊት ኣጋፒ ፍቅሪ ዝተረድኦ እታ ኣልቲሜት ፍቅሪ ዝጣዓመ ሰብ ልክ ከምኡ ከፍቅር ዝጅምር እግዚአብሔር ይመስገን ኣነ ንስኻትኩምን ልክ ኢየሱስ ክርስቶስ ነጸብራቅ ናይ እግዚአብሔር ኣቦ ዝነበረ ኣነ ንስኻትኩም ድማ ነጸብራቅ ናይ ኢየሱስ ክርስቶስ ክንከውን ኢና ኣብዚ ምድሪ እዚ ተሪፍና ዘለና እግዚአብሔር ይመስገን ስለዚህ ክነፍቅር ኮለና ከም ኢየሱስ ኢና ነፍቅር ክንፈቱ ኮለና ከም ኢየሱስ ኢና ንፈቱ ክንምህር ምህረት ክንገብር ኮለና ከም ኢየሱስ ኢና ምህረት ንገብር ኣሜን ዶ ዋይ እንድሕር ኢልና እታ ኣምላኻዊት ፍቅሪ ኣብ ልብና ብመንፈስ ቅዱስ ዳውንሎድ ስለዝተገብረ ማለት እዩ ከፍቅር ኣይክእልኒ ክንብል ኣይንኽእልና ኣማን እንድሕር ኮይኑ ዳግም ዝተወልደ እንድሕር ኮይኑ ፈቃር ክኸውን ናይ ግድን ምክንያቱም እቲ ፍቅሪ ዳውንሎድ ስለትገብረ ኣብ ህይወቱ ብመንፈስ ቅዱስ ኣቢሉ ኣብ ልቡ ኦሬዲ ዲፖዚት ስለዝተገብረ ስለተቀመጠ ማለት እዩ እግዚአብሔር ይመስገን ስለዚህ ከም ኢየሱስ ንፈቱ ከም ኢየሱስ ነፍቅር ከም ኢየሱስ ምሕረት ንገብር ከም ኢየሱስ ልክ ከም ኢየሱስ ማለት ኢየሱስ ክርስቶስ ጎይታ ከምቲ ኢየሱስ ክርስቶስ ኣብ ምድሪ ክመላለስ ከሎ ንኣቦ ዝትርኾ ዝነበረ ናተይ እናታትኩም ሓላፍነት ውን ንኢየሱስ ክርስቶስ ምትራኺ እግዚአብሔር ጸጉኡ የብዛሓልና ኣሜን ነቲ ዝተቀበልናዮ ነገር ክንህብ እግዚአብሔር ይርዳአና ኣሜን ዶ ተቀቢልካ እግዚአብሔር ከይሃበ ኣይሓተናኒ ናይ እግዚአብሔር ባህሪ ይኮነን ከይሃበ ኣይሓትትኒ ነቶም ሓደ ክልተ ሓሙሽተ መኽሊት ዝሃቦም ሰባት ከይሃቦም ድዩ ሓቲትዎ ሂቦም ሂቡ ይዛሓተካ እግዚአብሔር ትዛሓብኩኻ እንታይ ጌርካዮ ኣሽሪፍካዮ ዶ እንታይ ጌርካ በትዛሓብኩኻ ይዝብለካ እግዚአብሔር ጸጉኡ የብዛሓልና 6-11 ገና ድኹማት ኮለና ክርስቶስ ብግዚኡ ምእንቲ ኣመጽቲ ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንድኤ ኣብ ክንዲ ትጽቦ ዝገበረሉ ክመውት ዝደፍርሲ ምናልባሽ ኣይምተሰኣንን ይኸውን ግናኸ ንሕና ገና ሓጣኣን ኮለና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ፍቅሩ ንዓና በዚ የርኢ ኣሎ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጣዖ ብኡ ኣዚና ዘይንድሕን ጸላእቲ ኮለና ምስ ኣምላኽ ብሞት ወዱ ተዓረቐና ካብ ተዓረቐና ደኣ ክንደይ ብህይወቱ ኣዚና ዘይንድሕን ግናኸ ብጎይታና ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ ንምካሓሉና እምበር እዚ ጥራይ ኣይኮነን ይብለና ክብሪ ንጎይታ ይኹን ኣብዛ ሐዋርያ ጳውሎስ ንፍቅሪ ኣምላኽ ክገልጾ ከሎ ፍቅሪ ኣምላኽ ነቶም ዘይግብኦም ነቶም ድኹማት ነቶም ዓመጽቲ ነቶም ሓጢአተኛታት ከም ተዋሃቦም ገይሩ ይገልጽዎ ኣሜን ዶ ኣብዚ ፍቅሪ ኣምላኽ ከመይ ከም ዝመስል እዩ ዲፋይን ዝገብረልና ዘሎ ኣብዚ እንታይ ኢና ንርኢ ዘለና ኣምላኽ በዓሉ ፍቅሪ ስለ ዝኾነ እምበር ንፍቀር ኮይና ከም ዘይ ንፍቀር ስለ ዝኾና ኣይኮነን ኣፍቂሩና ምንም ዝፍቀር ነገር የብልናን ግን እሱ በዓሉ ባህሪኡ ፍቅሪ ስለ ዝኾነ ኣምላኽ ፍቅሪ ስለ ዝኾነ እዩ ኣፍቂሩና ከምቲ አንቶይ ዝበልክዎ ኣብዚ ሐዋርያ ጳውሎስ ፍቅሪ ኣምላኽ ከመይ ከም ዝመስል ክገልጾ ከሎ እንታይ ኢሉ
أملاخ فقر أملاخ نتوم زي قبقهم نتوم دخومات نتوم عمستي نتوم حيت أتنيا كم تقلت ينقرنا እግዚአብሔር ይመስገን ኣብ ቁጥር 6 እንታይሉ ገና ድኹማት ከለና ክርስቶስ በግዚኡ ምእንቲ ዓመጽቲ ሞተ ይብለና ኣብ ቁጥር 8 ድማ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቱ ይብለና ኣብ ቁጥር 9 ድማ ሕጂ ብደሙ ምስ ጸደቅና ደኣ እምበኣርስ ክንደይ ካብ ተቆጥዑ ብኡ ኣዚና ዘይንድሕን ይብለና ኣብ ቁጥር 10 ድማ ጸላዕቱ ኮለና ምስ ኣምላኽ ብሞት ወዱ ተዓረቀና ካብ ተዓረቀና ደኣ ክንደይ ብህይወቱ ኣዚና ዘይንድሕን ይብለና ሐዋርያ ጳውሎስ ነዚ ሁሉ ደጋጊሙ ነዚ ሓቂ ዝነግረና ዘሎ ስለምንታይ እንድሕር ኢልና መታን እዚ ሓቂ እዚ ኣብ ውሽጥና ክንደቕ መታን እዩ ኣሜን ክስወጠና ኢሉ እዩ ሐዋርያ ጳውሎስ ደጋጊሙ ብዛዕባ ፍቅሪ ኣምላኽ ዝነግረና ዘሎ ኢየሱስ ጎይታይ ኣብ ቁጥር 7 ብዛዕባ ናይ ወዲ ሰብ ፍቅሪ ዝዛረብ ኣብ ቁጥር 7 እንድሕር ኢናዮ ብዛዕባ ናይ ሰብ ፍቅሪ ዝዛረብ ኣብ ቁጥር 8 ክዛረብ ኮለ ድማ ፍቅሪ ኣምላኽ እዩ ዘርእየና እንታይ ኢሉ ቁጥር 7 ክዛረብ ኮሎሲ ኣብ ክንደ ሓደ ጻድቕ ዝመውት እኳ ዝርከብ አይመስለንን እንድዒ ኣብ ክንዲ ትጽቡቕ ዝገበረሉ ክመውት ዝደፍር ምናልባስ ኣይምተሰዓንን ይኸውን ኢሉ the reason as እንታይና ንርኢ ዘለና እቲ ሰብ ምናልባት ነቲ ጽቡቕ ዝገበረሉ ሰብ ህይወቱ ክኸፍለሉስ ይኽእል ኢሉ ህይወቱ ዝኸፍለሉ ግን ስለ ዝገበረሉ እምበር ካል ነገር ኣይኮነን ይዝብሎም ዘሎ ትርዲኹምኒ ሰብ ስለ ዝገበርካሉ ክገብረልካ ይኽእል ሰብ ምስ ገበርካሉ ክገብረልካ ይኽእል ውሬታኻ ክመልስ ይኽእል ይዝብለ ዘሎ ምናልባት ውሬትኡ ክመልስ ይኽእል ትጽቡቕ ዝተገብረሉ ይዝብል ዘሎ እግዚአብሔር ግን ኮሙ ይኮነን ይዝብለና ዘሎ ፍቅሪ አምላክ ግን ኮሙ ይኮነን ግና ኸይሉ ቁጥር 8 ፍቅሪ አምላክ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቲ እሞ አምላኽ ታፍቅሩ ንዓና በዚ የሪ ኣሎ ብለና ኢየሱስ ጎይታይ ኣብዚ እንታይና ንርኢ ዘለና ፍቅሪ አምላኽ ዝዳረጎ ከም ዘይሎ እግዚአብሔር አምላኽ ፍቅሩ በተግባር ከም ዝገለጸልና ካባና ምንም ነገር ካይደለየ ማለት ኢየሱስ ጎይታይ ኣብ ዮሐንስ 3:16 ከም ይዝብል አምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍእ ንወዱ በጃክሳ ዝህብ ንዓለም ክንድዚ ኣፍቀራ ብለና እግዚአብሔር ስሙ ይባረክ እዚ ትዝዓበየ ፍቅሪ እዚ ኣልቲሜት ፍቅሪ ይባሃል ኣነ ንስኻትኩምን ክንከፍሎ ዘይንኽእል ዕዳ ነይሩና ኣነ ንስኻትኩምን ሙሉእ ዕድሜና ከፊልና ዘይንውድኦ ዘለዓለሙን እንተዝወሃበና ኣብ ውሽጢ ዘለዓለም ዝበሃል ጊዜ ኸማን ከፊልና ዘይንውድኦ ዕዳ ነይሩና ኢየሱስ ክርስቶስ ድማ ዘይተዓደዮ ዕዳ ከፊሉ ኢየሱስ ምንም ዕዳ አይነበሮን ነገር ግን ንሕና ዝተዓደናዮ ዕዳ ከፊልና ክብርን ጎይታ ይኹን በዚ ክንሕጎስ ይግባአና በዚ ገለ ጎዲሉና ክነማር እዚ እናበልና መምራር ገዲፍና እቲ ኢየሱስ ክርስቶስ ዝኸፈለልና ዕዳ እናሐሰብና ክንሕጎስ ሰናይ ብፍላይ ኣብዚ ዘለናዮ ዘመን ኩሉ ሓዲግና ንኸይድ ነገር ይቅዱሳን ምድራዊ ነገር ዝሓልፍ ነገር ዓለምን ፍትወታን ክሓልፉ እዮም እቲ ቃለይ ዝገብር ግን ዘለዓለም ክነብር ኢሉ ከም ቃሉ ነንበር ቅዱሳን ኣያዋጻናኒ ኣብ ገላትያ 3:13 ኣብ ቀዳማይ ዮሐንስ 4:10 ከይድና ክነንብብ ኮለና እንታይ ይብል ንሕና ኢሉ ነቲ ተስፋ መንፈስ ብእምነት ክንቅበሎ እቲ በረኸት አብርሃሙን በኢየሱስ ክርስቶስ ነዛ ምእንቲ ክኸውንሲ ኣብ እንፀይቲ ዝስቀል ዘበለ ርጉም ተጻሒፉሎሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻይጠና ይብለና ገላትያ 3:13-14 አሜን ኣብ ቀዳማይ ዮሐንስ 4:10 ድማ እንታይ ይብለና አምላኽ ባዕሉ ስለዘፍቀረና አሜን ብናይ ሓጢአት መተዓረቕ ክኸውን ኢሉ ድማ ወዱ ስለሰደደልና እምበር ንሕና ንአምላኽ ስለዘፍቀርናዮ ይኮናን እታ ፍቅሪ በዚ እያ ይብለና ኢየሱስ ክርስቶስ ጎይታይ ስለዘፍቀርካኒ የመስግነካ ኣለኹ ክንብሎ ይግባአኒ ፍቅርኻ ስለዝገለጽካለይ ንዓይ ዘይግባአኒ ንሓጥ ንድኹም ንዓማጺ ፍቅርኻ ስለዘረኣኻ
የመስግነካ ኣለኹ ነዚ ዝተቀበልክዎ ፍቅሪ ድማ ሼር ክገብር ንኻልኦት ከሪኦ ደግፈኒ ክንብሎ ይግባአና እዩ ውሬታ ኣምላኽ ክንመልስ እኮ ይግባአና እዩ ቅዱሳን ፍቅሪ ኣምላኽ ዝጣዓምና ሰባት እኮ ኢና ቅዱሳን ፍቅሪ ኣምላኽ ዝጣዓመ ሰብ ስቅ ክብል ኣይክእልን እኮ እዩ እንታይ ኣፍና ከምዚ ዓበሶ ንምንታይ ብዛዕባ ፍቅሪ ኣምላኽ ኣይንዛረብን ኣለና እንድሕሪና ከምታ ኣብ ኤፌሶን ትርከብ ቤተክርስትያን እታ ቀዳመይቲ ፍቅርና ስለ ዝሓደግና ኢና እግዚአብሔር ርዳኣኒ ብላ ኣለኹ ኣነ በቃ እታ ቀዳመይቲ ፍቅረይ ሓዲገ ኣለኹ በቃ እግዚአብሔር ሆይ በቃ ካበይ ከም ዝወደካ ዘክር እዩ ናይ ጽጌረዳ መዝሙር ተሓዳሽ በፂሓትኩም ድሕር ኮይና አይፈልጥኔ ካበይ ከም ዝወደካ ዘክር እሞ ተነሳ ናብ ኣምላኽ ተመለስ ክደምቕ ብርሃንካ ትብላላ ናብ ኣምላኽ ተመለስ ክደምቕ ብርሃንካ አሜን መምላስ ይኹነና ካበይ ከም ዝወደቅና ክንዝክር ይግባአና እዩ እቲ ዘገርም እንታይ እዩ ፍቅሪ ኣምላኽ ነቶም ጻድቃና ዘይኮነስ ነቶም ሓጢአተኛታት ምግላጹ እዩ ኣብ ቁጥር 9 እንታይ ኢሉ እምበኣር ሕጂ ብደሙ ምጸደቕና ክንደይ ካብቲ ቁጥዑ ብኡ ኣዚና ዘይንድሕን ኢሉ ኣይገርመኩምን ኣብዚ እንታይ ዝብለና ዘሎ ቅዱሳን ከምቲ ብደሙ ዝጸደቕና ካብቲ ቁጥዑን ብደሙ ዲሒና ይዝብለና ዘሎ አሜን ዶ ክንድሕን ዘይኮነ ዝብለና ዲሒና ኢና ኦሬዲ ኣነ ንስኻትኩም አሜን ዶ ብደሙ እንድሕር ጸዲቕና ካብቲ ቁጥዑ ድማ በቃ ዲሒና ኢና እቲ ደሙሲ ከምቲ ትደም ምስ ኣብ ልዳቶም ምስለኸዩ እቲ ናይ ሞት መልአኽ ዝሓለፎም ንዓናውን ናይ ሞት መልአኽ ክሓልፈና ናይ ግድኒ ኦሬዲ ብደሙ ዝጸደቕና ሰባት ኢና ትእዛዝ ስምዑኒ ንምንታዮም እስራኤላውያን እኮ ዝተቀስፉ ክህሉ እዮም እኮ ነቲ በዓል ፋሲካ ዘይበዓሉ እንታይ እዮም ዝብሉ ዘለው ኢሎም ደም ትበጊ ኣብ ልዳቱ ዘይገበረ ሰብ እኮ ተቀሲፉ እዩ ግብፃውያን ድማ ነቲ እስራኤላውያን ዝገብሩ ወሪኦም ድማ ደም ልክ ነቲ በዓል ድሕራብ ኢሎሞ ድማ ክድሕኑ ናይ ግድን እዩ እግዚአብሔር ኣብ ዝበሎ ቃል እሙን ስለ ዝኾነ ማለት እዩ ስለምንታዮም እቶም እስራኤላውያን እቲ ሞት ሓሊፎም እንድሕር ኢልና እቲ እግዚአብሔር ዝበሎም ስለ ዝገበሩ እዩ ኣነ ንስኻትኩም ድማ እቲ ዝበለና ስለ ዝገበርና ብደሙ ስለ ዝጸደቕና ካብቲ ቁጥዑ ድማ ብደሙ ከም ንድሕን ምንም ዘጠራጥር ነገር የለን እግዚአብሔር ይመስገን አሜን ከምኡ ዝብለና ዘሎ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዑ ብኡ ኣዚና ዘይንድሕን ኢሉ ደሙ እኮ ይዋሕስና ደም ክርስቶስ እኮ ይትምክሕትና ደም ክርስቶስ ካብ ኩሉ ዓመፃ ካብ ኩሉ ሓይጣት የንጽሕ ዝተባሃለሉ እኮ ካብ ደም አቤል ዝሓይሽ ደም ዝተባሃለ እኮ ደሙ ዋሕስና እግዚአብሔር ስሙ ይባረክ ኣብ ቁጥር 10 ድማ እንታይ ይብለና ጸላእቲ ኮለና ምስ ኣምላኽ ብሞት ወዱ ተዓረቀና ካብ ተዓረቀና ደኣ ክንደይ ብህይወት ኣዚና ዘይንድሕን ይብለና ብተመሳሳሊ ኣብዚ እንታይ ዝብለና ዘሎ ጸላእቱ ኮለና ምስ ኣምላኽ ብሞት ወዱ ካብ ተዓረቀና ማለት ናቱ ምስኮና ደኣ ክንደይ ብህይወት ማለት ክርስቶስ ኣባና ስለ ዝነብር ኣዚና ዘይንድሕን ይዝብለና ዘሎ አሜን ዶ ሕጂ እኮ ኢየሱስ ክርስቶስ ኣብ ውሽጥና እዩ ዘሎ ብመንፈስ ቅዱስ ኣብ ውሽጥና ኣሎ ኦሬዲ ምስ ኣምላኽ ምስ ተዓረቅና መንፈሱ ኣብ ውሽጥና ሓዲሩ ኣሎ ስለዚ ክርስቶስ ኣባና ስለ ዝነብር ኣዚና ዘይንድሕን እግዚአብሔር ስሙ ብሩኽ ይኹን ኣብ ቁጥር 11 እንታይ ይብለና ግናኸ ብጎይታና ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና በኣምላኹን ንምካሃሉና እምበር በዚ ጥራይ ኣይኮነን ይብለና ኣብዚ እንታይ ዝብል ዘሎ ብተስፋ ክብሪ ኣምላኽ ጥራይ ዘይኮነ ብጸበባን መከራን ጥራይ ዘይኮነ ብኢየሱስ ዕርቂ ምስ ኣምላኽ ስለ ዝረኸብናውን ኢና ንምካህ ይዝብል ዘሎ ክብሪ ንጎይታ ይኹን ጎይታ ኢየሱስ ክርስቶስ ብነገር ኩሉ ይባረኩም ጸጉኡ የብዛሃልኩም ኣዳውኩም ኣልዕልሞ ጸሊና ክንውዲና